ወፍሪ ነህምያ ሰላም ለኪ ጽዮን ብዝብል ስያመ ካብ መላእ ኣብያተ ክርስቲያናት ከተማ መቐለ ዝተወከሉ ተሳተፍቲ ናብ ርእሰ ኣድባራት ወገዳማት ኣክሱም ጽዮን ዑደት ኣካይዶም። ብማሕበር ምሩቓን ነገረ መለኮት ትግራይ ዝተዳለወት ዑደት ግዳያት ጨፍጫፍ ንዝኾኑ መላእ ቤተሰብ ትግራይ ንምጽንዕናዕ ዝዓለመ እዩ። መሳርሕትና ሃይለስላሴ ገብረ ሚካኤል እቲ ዑደት ከም ዝስዕብ ተኸታቲልዎ ኣሎ። ፋሽስታውያንን ባዕዳውያንን ኣብቶም ዝሓለፉ ኣዋርሕ ብልፍንቲ ኣብ ልዕሊ ትግራይ ኲናት ከፊቶም ኣብ ኩሉ ከባብታት ትግራይ ዝፈጸምዎ ዘርኣዊ መጥቃዕትን ጨፍጫፍን ንዓለም ኣዘራሪቡ እዩ። ብፍላይ 19 ሕዳር 2013 ዓመተ ምህረት ኣብ ከተማ ኣክሱም ኣብ ሓደ ጸሓይ ልዕሊ 1000 ንጹሃን ወገናት ዝተጨፍጨፍሉ ፍጻመ ድማ መርኣያ ጫፍ ጭካነ ፋሽስታውያንን ባዕዳውያንን ኮይኑ ሓሊፉ እዩ። ወፍሪ ነህምያ ሰላም ለኪ ጽዮን ብዝብል ስያመ ነቶም በሰላ መጥቃዕቲ ዝኾኑ ኣብ መላእ ትግራይ ዝርከቡ ቤተሰብ ግዳያት ጨፍጫፍ ንምጽንዕናዕ ዝዓለመ ዑደት ናብ ከተማ ኣክሱም ተኻይዱ እዩ። ካብ መላእ ኣብያተ ክርስቲያናት ከተማ መቐለ ዝተወከሉ 120 ተሳተፍቲ ዝነበርሉ እቲ ዑደት ብማሕበር ምሩቓን ነገረ መለኮት ትግራይ ዝተዳለወ እዩ። እቶም ኣብ መላእ ትግራይ ኩሉ ዓይነት ጨፍጫፍን መጥቃዕትን እኳ እንተተኻየደ፣ ከተማ ኣክሱም ግና መቐመጢት ርእሰ ኣድባራት ወገዳማት ብምዃና፣ ናብ ከተማ ኣክሱም ጉዕዞ ምክያዱ ዳርጋ ናብ ኩለን ኣብያተ ክርስቲያናት ትግራይ ከም ዝኸድናን ንመላእ ቤተሰብ ግዳያት ከም ዘጽናዕናዕናን ኢና ንሓስብ ክብል ኣቦ ወንበር ማሕበር ምሩቓን ነገረ መለኮት ትግራይ መምህር ዮሃንስ ገብረ ህይወት ተዛሪቡ። ኣብታ ኣቦታትና ንመጀመርያ ግዜ ቅዱስ ወንጌል ዝተሰበኸላ፣ ስጋ ወልደ እግዚኣብሔር ዝተፈተተላ፣ ታቦተ እግዚኣብሔር ዝዓረፈትላ ከተማ ከድና፣ ንኹለን ኣብያተ ክርስቲያናት ከም ዝበጻሕናየን ከም ዝረኣናየን ጌርና ብምውሳድ፣ እዚ ብሚድያ ብዓለም ደረጃ እውን ስለ ዝዝርጋሕ ንኹሉ ህዝብና መልእኽቲ የመሓላልፍ እዩ ብዝብል፣ ነዚ ነገር እዚ፣ ነዚ ቁም ነገር እዚ ንምትሕልላፍ ዓላማ ገይሩ ዝተዳለወ ወፍሪ፣ ዝተዳለወ ጉዕዞ እዩ። ኣብ ርእሰ ኣድባራት ወገዳማት ኣክሱም ጽዮን ምስ ጾመ ፍልሰታ ተተሓሒዙ ክሳብ 14 ነሓሰ ዝጸንሕ ጸሎትን ምህለላን ዝተጀመረ እንትኾን፣ እቲ ምህለላን ጸሎትን ህዝበ ክርስቲያን ካብቲ ዝነበሮ ኣእምራዊ ማህሰይቲ ክወጽእን እግዚኣብሔር ሓይልን ብልሕን ክህቦምን ንምጽላይ እዩ። ኣካያዲ ስራሕ ሃገረ ስብከት ዞባ ማእኸልን ምክትል ኣቦ ወንበር ሰበኻ ጉባኤ ርእሰ ኣድባራት ወገዳማት ኣክሱም ጽዮንን ቦኽረ ሊቃውንት ጎደፋ መርሃ ኣብ ከተማ ኣክሱም ማእለያ ዘይብሉ ግፍዕን ጨፍጫፍን ከም ዝተኻየደ ብምግላጽ፣ ህዝበ ክርስቲያን ካብ ሓዘን ተላዒሉ ምስ ጸላእቲ ዝዋደቑ ዘለዉ ሰራዊት ትግራይን ንዝተመዛበሉ ወገናትን ክድግፍ ይግባእ ክብሉ መልእኽቶም ኣሕሊፎም እዮም። ኣብዚ ዓዲ እዙይ ሓደ ተፋናቐልቲ እኒአውና፣ ልዕሊ 140,000 እስካብ ሕዚ ናብ ቦትኦም ዘይከዱ፣ ካልኣይ ደቅና እኒአው። ስለዚ እዘን 16 መዓልቲ ጾመ ፍልሰታ ሰለስተ ግብሪ ኢና ንበልዕ ነርና። እቲ ሓንቲ ግብሪ ነቶም ተፋናቐልቲ ከምታ ዝሓገናያ፣ እቲ ሓንቲ ግብሪ ድማ ነዞም ደቅና ስለ ሃይማኖቶም፣ ስለ እምነቶም፣ ስለ ታቦቶም፣ ስለ ቤተ መቕደሶም ከይትድፈር ኢሎም ዝዋደቑ ዘለዉ ኣሕዋትና ከየቋረጽና ክንልምንን ክንሕግዞም እዩ ዝግበአና። ሓላፊት ቢሮ ባህልን ቱሪዝምን ትግራይ ተጋዳሊት ብርኽቲ ገብረ መድህን፣ ወረርትን ፋሽስታውያንን ህዝቢ ትግራይ ንምጥፋእ ብጣምራ እኳ እንትሰርሑ፣ ህዝቢ ትግራይ ግና ክንብርከኸሎም ኣይከኣለን ኢለን። ወረርቲ ሓይልታት ህዝባውነት ኣተሓሳስባን ተግባርን ባህሪ ስለ ዘይብሎም፣ ኣብ ልዕሊ ህዝቢ ትግራይ ተራእዩን ተሰሚዑን ዘይፈልጥ በደልን ግፍዕን ፈጺሞም። ሰላማውያን ሰባት ተረሽኖም ናብ ገደል ክጸድፉ ተገይሩ። መግለጺ መንነቱ ዝኾኑ ሓድግታት ተዘሪፎምን ዓንዮምን። ብሓፈሻ ኣብ ልዕሊ ተጋሩ ዘይተፈጸመ ግፍዒ የለን። ምኽንያቱ መሰል ዓርሰ ውሳንኡን ምሕደርኡን ንማንም ኣሕሊፉ ዘይህብ ስለ ዝኾነ፣ ታሪኻውያን ጸላእቱ ኩሉ ግዘ ዘርኡ ከጽንትዎን ኣንበርኪኾም ክገዝእዎን ዋላ እንተመኮሩ ተሳኺዕሎም ግን ኣይፈልጥን።